ሻሎም ቤተሰብ እግዚአብሔር አምላኽ አንሃውኩም አገልጋል ሰላሐዲኔ ካብነ ክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን ስቶኮሎም ስዊድን ድፍኖ መደብና እዩ እዚ ድማ ንዝበለጸ መዓልቲ ዝኸውን ዝበለጸ ቃል ድብል ፕሮግራም ክብርና አምላኽና ይኹን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈሊና ሎም እንካፈሎ ቃል አብዝኸድናዩ ወንጌል መንገር ዝብልዩ ሪኹም ንነፍስ ወከፍ ዳግም ዝተወለደ አማኒ ናይ ወንጌል ሓደር አሎ ነፍስ ወከፍ ዳግም ዝተወለደ ክርስቲያን ወንጌል ንኽሰብኽ ዝሓደር ኣብ ልዕሊ እዩ ስለዚ አብዝኸድናዮ ከም ሚሽነሪ ከም ተልእኾ ዘለዎ ክርስቲያን መንቀሳቐስ ክንላመድ ኣለና ገለገለ ክርስቲያናት አብዝኸድዎ ስፍራ ከም ልኡኻት ንርእሶም ስለ ዝቆፀርዋ አብዝኸድዎ ቦታ መልእኽቶም ከየብፅሑ ኣይከዱን እዮም ሪኢኹም መልእኽተኛ ኢሉ ዝኣምን ሰብ አብዝኸዶ ቀዳምነት ንመልእኽቲ ይዝህብ ነብስ ወከፍኩም ድማ መልእኽተኛታት ኢኹም ናይ ወንጌል መልእኽቲ ተዋሂብኩም እዩ ናይ ወንጌል ሓደራ ተዋሂብኩም እዩ ሰማይ እቲ ዝኸበረ አጀንድኡ ኣሕሊፉ ንዓኹም ሂብዎ እዩ ኣሕሊፉ ኣብ ልዕሊ ደቁም ይትዎ እዩ መጽሓፍ ቅዱስ ክዛረብ ከሎ ግብረ ሐዋርያት ምዕራፍ 8 ጥቕስ 4 ከምዚ ይብል እቶም እተበተኑ ግና ይብል ቃል ወንጌል እናነገሩ ዞሩ ሪኢኹም ድሕሪ ናይ በዓል እስጢፋኖስ መቅተልቲ ብዙሕ መከራ ንቤተ ክርስቲያን ክመጻ ምጀመረ ካፍቲ መከራት ድማ ንኻድሙና ብዙሕ ዓድታት ክብተኑ ጀሚሮም እቲ ዝገርመኩም ነገር ግን እንዳተበተኑ ናብ ዝተፈላለዩ ዓድታት እንዳሃደሙ ዋና ስርሖም ግን ኣይገድፉን ነይሮም እቶም ዝተበተኑ ግና ቃል ወንጌል እናነገሩ ዞሩ ሪኢኹም ከመይ ሰናይ ቃል ይመስልኩም ኣብትኸድዎ ኩሉ ዓድሲ ቃል ወንጌል እንዳነገርኩም ክትዛወሩ ሪኢኹም ገለገለ ስጋውያን ክርስቲያን ናብ ዝኾነ ዓዲ መስኣተው ንኽዛወሩ ወላ እንተኸዱ ቀዳምነት ዝብዎ ናይ ተዓዲ ጽባቐ እዩ መልእኽቲ ለና ኢሎም ዝኣምኑ ክርስቲያን ግን ኣብ ኩሉ ምዝዋሮም ቀዳምነት ዝብዎ ነብሳት እዩ ስለዚ ናብ ዝኾነ ሃገር ክትከዱ ከለኹም ኢቭን ቫኬሽን ኢልኩም ክትከዱ ከለኹም ዋና ቀዳማይ ትሰርዑ ጽባቐ ናይቲ ከተማ ዲ ወላስ ህዝቢ ናይቲ ከተማ እዩ ሪኢኹም እንተደኣ ናይ ወንጌል መልእኽቲ ኣለኒ ሓደራ ኣለኒ ኢልኩም ተኣምኑ እንተደኣ ኮይንኩም ኣብ ዝኸድኩምሞ ከተማ ወንጌል ይቀዳምነት ትቦ ኣብ ዝኣተኹም ወንዳሻ ምስዕርኽትኩም ንወንጌል ይኹም ተቀድሞ ኣብ ዝኣተኹም ስፍራ ንወንጌል ይኹም ተቀድሙ ዋይ ተተባሃለ ኣብ ዝኸድኩምሞ ስፍራ ሒዝኩምሞ ትንቀሳቐሱ መልእኽቲ ናይ ሰማይ ኣለኩም ምኽንያቱ ዝመልእኽቲ እዚ ንፓስተራት ጥራሕ ኣይኮነን ተዋሂቡ ኖ ንነብስ ወከፍ ናይ ክርስቶስ ኣካል ወንጌል ኣብ ዝኸዶ ከበስር እዚ ጻውዒት ዘለዎ ምኽንያቱ ካልኣይ ቆሮንጦስ 5:18 ከምዚ ኢሉ ኣሎ እዚ ሁሉ ውን ኢሉ ካብቲ ባዕሉ ብክርስቶስ እተዓረቐና ኣገልግሎት ዕርቂ ውን ዝሃበና ኣምላኽ እዩ እዚ ኣገልግሎት ንኹልና ተዋሂብ እዩ እዚ ናይ ዕርቂ ኣገልግሎት ንኹልና ተዋሂብ እዩ እዚ ናይ ጽቡቕ ብስራት ናይ ጥዑም ዜና ኣገልግሎት ንኹልና ተዋሂብ እዩ ስለዚ ኣብ ዝኸድኩምሞ ስፍራ ኣበሰርቲ ናይ ወንጌል ኩኑ ኣብ ዝኣተኹምሞ ቦታ ኣበሰርቲ ናይ ወንጌል ኩኑ ምኽንያቱ እንተደኣ ናይ ወንጌል ኣብ ዝኣተኹምሞ ቦታ ኣበሰርቲ ዘይኮንኩም ነታ መንግስቲ ቀዳመይቲ ይስራዕኩም ዘለኹም ነታ መንግስቲ እቲኣ ኮንሽስ ኣይኮንኩምን ኣቓልብኹም ናብታ መንግስቲ ኣይተወሰደን ዘሎ ምኽንያቱ እግዚኣብሔር ኣምላኽ ንፍጥረት ዘድሕነሉ ሓይሊ ኣብ ወንጌል እዩ ዘሎ ወንጌል ከዓ ምሳይን ምሳኹምን እዩ ዘሎ ስለዚ እቲ ሓይሊ ምሳይን ምሳኹምን እዩ ዘሎ ምኽንያቱ ሓይሊ ኣምላኽ ኣብ ወንጌል እዩ ዘሎ መጽሓፍ ኮን ኢሉ ኣሎ ክዛረብ ከሎ ሮሜ 1:16 ወንጌል ቅድም ንኣይሁድ ኢሎ ከምኡውን ንጽርዓውያን ንዝኣምን ዘበለ ኩሉ ሓይሊ ኣምላኽ ንምድሓኒ እሞ ብወንጌል ኣይሓፍርን እየ በወንጌል ከይተሓፍሩ ኣዕርኽትኩም በወንጌል ይላለይኹም ኣዝማድኩም በወንጌል ይፍለጥኹም ስራሕኩም በወንጌል ይፍለጥኹም ዋሬቨር ኣብ ዝኸድኩምሞ ኩሉ ስፍራ በወንጌል ተፈለጡ ምኽንያቱ ትዝለዓለ ናይ እግዚኣብሔር ሓይሊ ናይ ምድሓን ኣብ ወንጌል እዩ ዘሎ ወንጌል ኣብ ኢደይና ኣብ ኢድኩምን እዩ ዘሎ ኣብ ዝኸድኩምሞ ልኡኻት ናይ ወንጌል ኢኹም እሞ ወንጌል መንግስቲ ኣምላኽ እንዳበሰርኩም እንዳነገርኩም ተዛወሩ ኣምላኽ ሰማይ ከደንቐኩም እዩ ሻሎም